ኣንታ ግርማይ፣ ናይ ደሓን ድያ ደኣ ግድን ደልየኩም ኣለኹ ኢላኒ? እንድዒ እንታይ ፈሊጠላ? ግድን ንሎሚ ደልየኩም ኣለኹ ኢላ እኮ እያ ትሪራ እያ ደዊላትለይ። እንታይ እሞ ክንብላ ኢና? ንዓይ ስኹም ኢላ እንድያ ደዊላትለይ። ገለ ጸበል ደኣ ከየለዋ? ኣይ ግርማይ፣ ናይ ምንታይ ጸበል ኣንታ? ዋ፣ እንድዒ እንታይ እሞ ክንብል ኢና? ግድን ግድን እንድያ ኣብዚኣ። መቸም እዚ ጸበል፣ ውራይ፣ ንግደት ገለ ክሓልፈካ ኣይትደልን ኢኻ። ኣይከማኻን መምህረይ። እዋ። ኣይከማኻ። እዋ፣ ኣነ ድየ ጸበል ዶ ውራይ ዶ ዝብል ዘለኹ? ንስኻ ደይኮንካን? እምበር ንዓይ ደኣ ትፈልጠኒ እንዲኻ። ዋ፣ ኣነ ፈቐዶ ጸበል ፈቐዶ ውራይ ክኸይድ ደሊኻኒ ዲኻ? ዋ፣ ኣንታ ግርማይ ዓርከይ እንታይ ደኣ ኾንካ ኢኻ? ብውሑድሲ ስዋ ትፈቱ ኢኻ ኢለ። ስዋስ ሓቅኻ። ስዋስ ሓቅኻ፣ ብፍላይ ጽራይ እንተኾይና ርኢኻ ኣለኻ ትወርድ እያ መምህረይ። እሞ እንታይ ደኣ ትብል ኣለኻ? ኣነ እውን እኮ ኣዚኻ ስዋ ስለ ትፈቱ እየ ከምኡ ኢለካ። እወ፣ ስዋ ክፈቱ ከለኹ ግን እዚ ስቕ ኢልካ ትጠቅምን ዘይጠቅምን ስዋ ኣይኮንኩን ዝፈቱ ኣነ። ርኢኻ ዝልል ዝኾነ ጽራይ እየ ዝፈቱ እምበር ስቕ ኢልካ ቁጻር፣ ወዲ ቁጻር፣ እዚ ኮካ ኮላ ዝመስል ኣነ ኣብዚ ኣፈይ ኣይቐርቦን። እሞ ሕጂ ደኣ እንታይ ክትሰቲ ኢኻ? ብዝኸድካያ እሳር እንድያ ኮይና። ኣነ እኮ ገሪሙኒ እዩ ዘሎ። ናይ መን ባህሊ እዩ? ካበይ ዝመጽእ ባህሊ በጃኻ ኢልካ? ኣይ ናይ ኣዴታትና፣ ኣይ ናይ ዓበያትና። እዚስ እንታይ ክትብሎ ኢኻ? ሱር ወዲ ሱር ገይረ ናብዚ ሰብ ክኹስትራ? ኣብ ኣሰራርሓ ናይ ስዋ ኸኣ ለውጢ መጺኡ። ማዕቢሉ ማለት እኳ እዩ። ስቕ በል መምህር በጃኻ ኢለካ፣ ካበይ ዘሎ ምዕባለ? ስዋ እኮ ባህላዊ መስተ እኮ እዩ። ደስ እናበለካ ክትሰትዮ ኣለካ እምበሪ፣ እዚ ዕረ እንዳጠዓመካ ትሰትዮሲ ከመይ ጌርካ ኢኻ ስዋ ክትብሎ እዚ? ግርማይ፣ ንዕኡ ዝፈትዎ ኣለዉ፣ እንታይ ኾንካ ኢኻ? ኣንታ እዞም ሓደ ሓደ ሰኽራማት ብክልተ ዋንጫ ዝሰኽሩ ዋው ዝብሉ እንተዘይኮይኑ፣ ኣነ እሳር ስዋ ፈትዮ ዝብል ኣየጋጠመኒ። ግርማይ፣ ብዛዕባ ስዋ ዶ ብዙሕ የዕሊልና ዓርከይ? እንታይ ንገብር ኢልካና ተሸጊርና እንዲና እንታይ? ዋ፣ እንታይ ደሸግር ኣለካ ዘይትገድፎ? ግዳ ከይፈተና ገዲፍና ኣለና። ናይ መኣዛ ኣጸዋውዓ ግን ምስ ጸበል ዘተኣሳስር ኣይመስለንን። እንታይ ደኣ? ማለተይሲ፣ እቲ ቃና ኣዘራርባ ፍሉጥ እዩ። ሓደ ሽሻይ ቀሪቡ ብልዑለይ ስተዩለይ ክብል ዝድውለልካን ብኻልእ ምኽንያት ዝደልየካንሲ፣ እቲ ዘራርባ ፍሉጥ እዩ። ምዃኑ ሓቅኻ ኢኻ፣ ንዓይ ክትድውለለይ ከላ እውን ህውኽ፣ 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 ህውኽ ትብል ነይራ። ኖ፣ ምህዋኽ ጥራይ ዘይኮነ፣ ከምዚ ሕርቃን ዝነበራ ኮይኑ ዝስምዓካ። በቃ፣ እምዮ በሎ። ከም ገለ ደኣ እታ ጸበልና ደኣ ተትኾነልና እምበር። ክትበልዕ ክትሰቲ። እወ፣ እንታይ ደኣ? እንታይ ደኣ ንግበር ኢልካና? ስምዕኒ፣ እዚ ሰብ እዚ ካብዚ ሓሊፉ ዋላ ሓንቲ ክገብረና ኣይክእልን። ሕስብ እሞ ኣብልዮ፣ ናተይሲ ደሓን፣ ንዓኽን ወላዲቱስ እንታይ ይበሃል? እዋ፣ ዒሕ ፍንጭሕ ኢልኪ ዝወለድክዮ ኣዲኡ እንዲኺ ግዲ። እዋይ፣ እዋይ ናይዚ ሰብ እዝስ፣ እዋይ። ኣቲ መኣዛ ጓለይ፣ ንስኺ እንዶ ግዳም በዛ ኣይትጓሂ። እጉህ እባ ኣቲ ኣደይ፣ እንታይ ከ ዘየጉህ ኣለኒ? ካብዚ ንላዕሊ ዘጉህ ነገር እንታይ ኣሎ ድዩ? ደሓን መኣዛ ጓለይ። ጌጋ ምስ ደቂ ሰባት እዩ። ኪዳነ ወደይ ከኣ ብልቡ ኣይኮነን። እቲ እኩይ ሰይጣን እዩ ብልቡ ኣትዩ ግበር ግበር ዝብሎ ዘሎ። ግደፍና በጃኺ ኢልናኪ። እዚ እኩይ የብሉ ሰይጣን ኣይተጸግዖ፣ ባዕሉ ሰይጣን እዩ። ነዴኻን ንሓፍትኻን ከም ዝግባእ። እዋ፣ ካባና ዝቐርብ ሰብ መን ደለዎ እዩ? ንስኺ ደይኮንክን ሽንቱን ገፈጥ መፈጡን ጸራሪግኪ ኣዕቢኽዮ። ኣንቲ መኣዛ ጓለይ፣ እቶም ኣዕሩኽቱ ብልቡ እንተመለስዎ እንተመኸርዎኸ? ኦይ፣ ኣየናይ ከብቲ እንስሳ ድዩ እዚ? ንዕኦምሲ ከመይ ኢሉ ክሰምዖም ኣንቲ ኣደይ? መን ይፈልጥ ኣብ ልቡ ምለስ ይኸውን። ጥራይ ንስኺ ተንጸርጽሪ ዓቕሊ ግበሪ እዛ ጓለይ። ኣደይ፣ ለባም እኮ ኢና ብልቡ ዝምለስ ዝጠዓስ። እዚ ግን እንታይ ዘጠዓስ ልቢ ርኢኽሉ? እግዚኣብሔር ይፈልጥ። ኣነ እዚ ትገብሮ ዘለኻ ኣይድግፎን እየ፣ ኣይድግፎን እየ ኢለካ እየ። ኣንተ ትም እንዳበለ እንታይ ኣይድግፎን እየ ኣይቅበሎን እየ ኢልካ ዘረባ። ነዛ ክፍእቲ እዚኣ ተመሊስኪ ክትጣበቕላ ትደሊ ኣለኺ? ስማዕ፣ ትኽፋእ፣ ትሕሰም፣ ትጥዐ ሓፍትኻ እያ። ሓፍትኻ ቀንጢጥካ ነተባ የብልካን። ልዕሊ ኩሉ ከኣ ወላዲት ኣላ ምስኣ። እዋይ፣ ስሙ ክፉእ። ኣንታ፣ ብዝጠቅምን ዘይጠቅምን፣ ብዝበጽሕን ዘይበጽሕንሲ ዋራዘይ ክትገብረና ኣታ? ኣነ ናይ ሰብ ኣይግድሸንን እዩ። ብሰብ ኣይግደስን እየ ኣነ። ዋይ፣ ብሰብ ዘይተገደስካ ደኣ ብመን ክትግደስ? ሰብ ደይኮንካን፣ ምስ ሰብ ደይኮንካን ትነብር። ግደፍ እባ ኣይተዋርደና፣ ግደፍ እባ ፎእ ኣይተብለና። ዝኾነ እንተኾነ ዝገበረት ተገበረት፣ ልቢ ምዕባይ እዩ ዘድልየካ። ልቢ ምዕባይ ከኣ ምስ ለባማት ዘቑጽረካ ኢለካ ኣለኹ። ደሓን፣ ደሓን፣ ደሓን። እሱ ባዕለይ ኣለኹ፣ ስቕ ጥራሕ በሊ እስኺ። ስቕሲ ይብልኒ። ንዓኻ ጥራይ ዘይኮነ፣ ኣውራ ኣውራ ንዓይ እዩ ዘዋርድ ሰብ። ግደፍ እባ ኣይተዋርደኒ። እንታይ ምስ ሰኣና? እንታይ ምስ ጸበበና? በጃኻ። በጃኻ ኪዳነ ሓወይ። ኣንቲ ግደፍና እንዶ። መምህር ሓወይ፣ ግርማይ፣ ዓርክኹም ኣይጠዓየን፣ ፈጺሙ ኣይጠዓየን። እንታይ ክጥዒ ደኣ? ወይ ኣነ ወደይ። እንታይ እዩ ገይሩ? ከምዝን ከምዝን ገይሩ እንዶ በላና። ኣነን ኣደይን ጉሂና እንዲና ኣታ ግርማይ ሓወይ። ብጓሂ ሕርር ኢልናኹም ትር ኢልና እኮ ኢና ዘለና። ደሓን መኣዛ፣ ነገራት እኮ ህድእ ኢልካ፣ ርግእ ኢልካ እንተሒዝካዮ ኢኻ መገድን መፍትሕን ትረኽበሉ። ስለዚ እቲ ሕርቃንን ጓህን እሞ ጽንሓልኪ፣ ከምዚ ኢልና ከምዚ ገይሩ እባ በላና። ኣታ ናይዝስ ጉድ እዩ፣ ጉድ እዩ፣ ጉድ። ዘረባ ይብሉን። እሞ ከምዚ ገይሩ እንዶ በላና እንታይ ኮይንኪ? በየን እየ እሞ ክጅምሮ? እንታይ እየ ክብል? እቲ ዝብሎ እኮ ኣይጠፍእኒ ዘሎ። ስምዒ ንስኺ፣ ክሳብ ሕጂ ነዚ ገዛይ 5 ሳንቲም ከይከፈልኪ ቸይቸይ ኢልክሉ ኢኺ። ጠንቀላዕላዕ ኢልክሉ። ሕጂ ግን ይኣክል። ገዛ ክድለይ። እዋ ኣይትበልኒ። ገዛይ እኮ እዩ። ኣነ ኸኣ እባ ክጥቀመሉ መደባት ኣውፂኤሉ ኣለኹ። ኣይኣኽለክን ዝኹሉ ዓመታት ጠንቀላዕላዕ ዝበልክያ? ኣንታ ኪዳነ ሓወይ፣ ኣነ ምስ ኣደይ እሞ ናበይ እየ ከብል? ንዓ በጃኻ ዝሓወይ። ምስ ኣደይ ዶ ሓደ ዶ ኣይትበልኒ። ኣደይ እንተደልያ ምሳና ትኸውን። ኣይፋልካን ኪዳነ ወደይ፣ ኣዴኻን ሓፍትኻን እኳ ኢና። ግደፍና እንዶ ኣደ። እስኺ ምሳና ትኾኒ እብለኪ ኣለኹ። ኣይፋለይ እንተበልኪ ኸኣ ምሳኣ ትኸዲ። ኣነ ግን እዛ ሰብ እዚኣ ገዛይ ክትገድፈለይ ጥራሕ እየ ዝደሊ ዘለኹ። ዋእ! እንታይ ኢኺ ትብሊ? እዛ ዝብለኩም ዘለኹ። ኣይወሰኽኩላ፣ ኣይነከኹላ። ሰምዕ ዘለኻ መምህር? ትም ዲኻ ትብል? እንታይ እሞ ክብል? ኣሪሙኒ እኳ እዩ። ስማዕ ኪዳነ፣ ሰብ ብልቦናን ሕልናን እምበር ብትዕቢትን ምጭኽኻን ዝነብር የለን። ብፍቕርን ሕውነትን እምበር ቂምታን ጽልእን ረብሓ የብሉን። መምህር ግደፈኒ እንዶ፣ እንታይ ገይረካ? ኣይገድፈካን እዩ። ግደፈኒ ትበሎ። እዚ ትገብሮ ዘለኻ ግብሪ ድዩ? ዋ፣ እዚ ትገብሮ ዘለኻ እኮ ሰብ ዝኾነ ዝሓስብን ኣእምሮ ዘለዎ ሰብ ክገብሮ ዘይግብኦ ነውሪ እኮ እዩ። ስድራኻ ምዃኖም ከ እምበር ተስቆረካ? ኣነ እዛ ሰብ እዚኣ ምሽ ዶብ ገዛይ ክትሰፍር ኣብ ጥቓይ እውን ክትቅመጥ ኣይደልያን እየ እብለኩም ኣለኹ። ዋ፣ ኣንታ? እወ፣ ግደፉኒ ሕጂ በጃኹም፣ ስራሕ ኣለኒ። እሞ ሕጂ ኣይሰምዓኩምን እየ ዲኻ ትብለና ዘለኻ? ኣይሰምዓኩምን እየ። ግደፉኒ። በቃ። እንታይ ደኣ ኣሎ እዚ ካፕቺኖ ደኣ? ካፕቺኖ መሪጽኪ? ካልእ እኮ ኣሎ። ጽማቕ ኣሎ፣ ኣራንሺ ኣሎ፣ ፓፓያ ኣሎ፣ ኮካ ኣሎ። ንምንታይ ደኣ? ካፕቺኖ ይሕሸኒ። ኣይ ደሓን፣ ኣነ እኮ ቃሕ ዝበለኪ ድላይኪ፣ ኣዝዩ ድላይኪ፣ ኩሉ ነገር፣ ኩሉ ነገር ክገብረልኪ እየ፣ ጸገም የለን። ሓራይ? ድላይኪ ኣዝዩ እየ ዝብለኪ ዘለኹ፣ ቃሕ ዝበለኪ። ሓራይ። ብራቮ፣ ብራቮ። ስምዕኒ እንዶ። ኣነ ንዓኺ ኣዝየ እየ ዝፈትወኪ። ከምቲ ኣነ ዝፈትወኪ ትፈትውኒ ዶ? እወ፣ እፈትወካ። ብራቮ፣ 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 እዛ ጓለይ ንፍዕቲ። ዓሽ፣ እሞ እስኪ ሕራይ ርኣይኒ፣ ኣነሲ ማራ ንዓኺ ተኸናኺነ፣ ድላይኪ ኣዝዝኒ፣ ድላይኪ ክገብረልኪ እየ እንዳበልኩ ተኸናኺነ እየ ዘዕብየኪ ዘለኹ፣ ምሽ? ሕጂ፣ ምስ ዓበኺ እንታይ ክትገብርለይ ንዓይ? ኣነ እንታይ ክትገብርለይ እባ ንገርኒ? ስማዕ እንዶ ባባ፣ ኣባሓጎይን ዓባይን ምሽ ከምቲ ተዕብየኒ ዘለኻ ገይሮም እዮም ኣዕብዮምኻ? ንሱ ግደፍዮ እንዶ፣ ሕጂ ናተይ ናትክን ንግበር፣ ናታ እሞ ንግበር፣ ንሱ ደሓን ንጽናሕ። እሞ ኣነ ኸኣ ከምታ ንስኻ ንዖም ዝገበርካዮም ከምኣ ይገብረካ። ዋ! ምሽ ንዓባየይን ንኣሞይን ካብ ገዛ ትሰጎን ኣለኻ? ኣነ እኮ ንዓባየይ ይፈትዋ እየ። ዋላ ንኣሞይ ከኣ ፍቅሪ። ኣደ፣ ከመይ ውዒልኪ? ከመይ ውዒልካ ዝወደይ? ኣደ፣ እዛ ሓብተይ፣ ሎሚ ልዕሊ ዝኾነ ይኹን ሰብ ጓለይ ራሄል ጓለይ ነጊራትኒ፣ ኣስሚዓትኒ። ሕጂ ኸኣ በዲለክን እየ እሞ፣ እቕረ በለለይ ክብለክን እየ መጺአ። ይቕረ በለለይ። ይቕረ ኹንካ ዝወደይ፣ ይቕረ ኹንካ፣ ይቕረ ኹንካ ዝወደይ። መዓዛ ሓብተይ ይቕረ በለለይ። ተመስገን ኣንታ መድሃኔ ኣለም።